أرسل زينة بالعلي 3.5 بليون برز سالت وزلوا سراحة تراج مهندسات عبوانهم من خزازمو كتتل كجبريلو جزياو من محدار تقراي أبي كتمام مغلق اللي تعمد زوج أرت ريليستيت بحر حيدة توارح منبر أبايتي نعماويلا كمتركب فليتا ناتنت بريس أبز عامات أبز حلفو 23 عامات ترايو زي فلت من كل قال ريو تباهيلو سلامت أنا هبلنا زخبركم تهاتلتي تلفزيون تقرأي إنه ساعات حد آخلون الساعات حرنا يوم زيناتات حزة قريبا له تسفاز عصبي زيناتات بمرب بملكة قوام قرما سلومون هايلوم سخوم سانحيت هنجبرينا فلما حد سرتي حبريتات زعلتنا كنقدم هافتو قبره أربلنا يونا وكسكركم يمسجن تسفازجي سلام تعنا هذا اللي يزخوركم تملكتنا نزعل الزحرنا يوم حصرت زينات حيزة قريبة لخون مكتتالكم بأقع الدماء فلما بيرو بحلن توريزم تقرأي مس منفساو كوليجي قدس فريميناتوس أبا سلاما كاساتي برهنن مبقلاو فلتت حلف ولدو مسناد نربحا محبرسب معالن كالودت زامت سرحتي بحبارن معمام زقل مرداد السند فريموم كاب كوليج نابي يونيفرسيتي معباي علمو أب كيد ممهار مستمر سفحت سرحتن مصنعتن مرمرن زدسسون زيدسسون حدقتاتن توفيتاتن زسالت زلون منفساو كوليج قدس فريميناتوس أبا سلاما كاساتي برهن مس بيرو بحلن توريزم تقراي حبراو سممعنت كتيموم بمسارة تسممع عقم معبي سلطناتات مهاب مدققاف سنداتن مرداتاتن مرمرن حبراو مصنعتن مرمرن مكياد حبراو بروجكتات بمقراص مبوق لاو فلطت حلف ولدو مسنادن نربحا محبرسب موعالن كم زخونو بيرو بحلن توريزم تقراي حبيرو ممحدار ورد حوزين أب عشل كتما مقابن حدميتن 34 حربنياتات نمنبر زوع المريت عديلهم أبتيس نسرعة ترخكب وانا محدار ورد حوزين آيت قبرج ورقس قبر كيدان ممحدار توردا كندس تقالمتن تتكامنت حتو مريت جيغانو سلست معراف حربنياتاتن كالوت وغناتن أب كلي تزوت ممرحن دنبن كوينو قدامنت سريعو أب مسرح كم زركب أبريهم أكايد سرح بيت مازاجا عشل كتما مقاب أيتتول دقبر جزابير أبتع عشل كتما بركت زبولن عبيتتا كتما بغتصال نتكرر قاقص زقولن بروجكتات المعاتي سالت وكم زلو بمحبار نزي كيدي سنة سرعة من رخخاب مسرح منبر زخون مريت مكياد لعلي 21 مليون بركحسا كم استخفلن أفليتهم ناي تعدل تتكم تزخون وقنات اتكيد رخكب مريت امنا كورنا عكاب استقمت القوان نابزي زنقيع كوان تخونه كل نجار مستتصاففز قبوا مريت سلازرخوبو حاقوسهم وسن كم زيبلو تزاريبهم كم صاب ركب حزبي ورد حوزين كاب وصاي بريزيدنت أمريكا دونالد ترامب أب تاريخ أمريكا نفلما أوان استبهاللو 1 تريليون دولار بجت مكلخال هاجر حتيتهم توم بريزيدنت كاب مكلخال وصاي زلو ناي تمرتي حلوا كبابي كمون ناي وصاي حاجز بمنكاي 163 بليون دولار نمقطاب كم استحسبن CNN حويسو رويترسن كالوت معخنات ميديان صبصيبن زي ناي مكلخال بجت موسخن وشطاو وصااتات منكاين زبل حساب بزحات تقاومو يقطمو كم زلون اتوم صبصبات املاخيتهم هيومان رايتس سووچ بمخنيات عالم لخ معالتي ناصنت بريس اب زوصو صبصاب بمنصر ناصنت بريس لعل فرق حزب عالم ابتن ازين حدغنياتات تبايلن اب زمدبا هاغرات ينبريلوم بهيومان رايتس سووچ استزرغه عالم او معقن ناصنت بريس
حدميتن 80 هاجرات زتقالل كوينو اب مل عالم ناصنت برس اب زبنات نابستحت برك بصحيلوم شوعات هاجرات افريقيا اب معقن ناصنت برس اب تحتواي برك كم استسرعه اوغندا مبل حدميتن 43 اثيوبيا مبل حدميتن 45 كمون رواندا مبل حدميتن 46 كلنا اب ازيو زتحساسب بركي كم زلو ارغاغيصوم نعمتات بولق ملاخ سرعات ناصنت برس تفلط غربيت هاجر ايرترا ناصنت برس اب عالم اب موداتا درجه مبل حدميتن 80 تسريعم تازل علمتن عفنا برس زلو ايرترا ناصا ناي ولق مراخبه حفاش زيبلان نغازيتنيا داويت إساق ننويح عامتات اب مأسرت ناي مأسار كبر وسنون ونيناتو لام أمريكا مبل 50 شوعات درجة بمحز بفلاي دونالد ترامب ناب السلطان كابز مصو نمراخب حفاش زقبرو ودقف بمقراصن غازيت انياتات بمفل لاين تخسيسام دوبو ألبو ريبورترس اب عامتاو صبصابو أمل العالم ناصنت برس اب زسكف تحت درجة كمزولون لو معمد دما كاب زحالفو 23 عامتات زخف مقانن غليصو كم صبصاب بي بي سي أمريكا حدوش معبل متكعت دبداب نفرتي قبل على حوتي ز تقاطرن كبابتات يمن فصيمام تي متكعتي 24 جزء اب 4 اوراجاتات كم استفصمه تغليصوم عطقات حيلتات حوتي اب قيح بحر زلو عالم لخاو مسمرات مراخب اب متعنقافن متكعن يقصلو بمهلاوم وتادراو صمدو واشنطن ابت زوبا معماق زملاقت مخانو صبصاب انالودو املاقيتوم منጭታት ተኸባቢ ከም ዝሓበርዎ 10 ካብቶም መጥቃዕትታት ኣብ ሰሜናዊ የመን ዝርከባ ከተማታት ካብ ሻዓፋን አልጃፋን ኢላማ ዝገበረ እዩ ኣብ ርእሰ ከተማ ሳናውን ደብዳብ ከም ዝተፈጸመ ተገሊጾም ምስ ሑቲ ምትእሳር ዘለወን መራኸብቲ ሓፋሽ ነፈርቲ ውግ አሜሪካ ኣብ ርእሰ ከተማ ተሃገር ንአውራጃ ባኒ ሓሺሻ ከም ዝደብደባን ኣብ ካልኦት ከባብታት እውን ብፍላይ ኣብ መሰረተ ልምዓት ነዳዲ የመን ቆልፌ መስመር ዝኾና ከባብታት ምድብዳብን አፍሊጦም ሑቲ ኣብ ራስ ዒሳ ዝዓረፋ ኣስታት 10 ናይ ጽዕነት መራኸብ ምእሳሮም ይንገር ብዙሓት ንግዳዊ መራኸብ ከም ዝዓገቱን ከም ዘጥቁዑን መሪሕነት ሑቲ ነዘን መራኸብ ቀረብ ነዳዲ ኣብ ትሕቲ ቁጽጽሮም ዘሎ ወደባት ከዓርፋ ኣዚዞም وهاب قال بعل مزي بحر بريطانيا اب طقا معرباو گماگم بحر يمن زغعزا علم لخاو مراخب زلو حدغا ناوسخ زخيدن كبيدن مخانو اطنقيقوم كم صبصاب انالودو كبرات تملكتنا نزعل الزحرنايم حصرت زيناتات زيوم نيرم نمكتالكم ازينا نمسكن مس حصرت زيناتات زعلت هافتو غبر حبيركم صنحه ازينا بمسارحتي تسفاز دعسبيت نسكم سلام حصرتي حبريتات زعل زقربلنا هافتو غبرو بمسغان بزرزرنا بنرم ديناتات كسجر ጊዜያዊ ምምሕዳር ትግራይ ብልዕሊ 3.5 ቢልዮን ብር ይስርሑ ዘለው ስራሕቲ ዳግመ ህንፀት ኣብ እዋኖም ክዛዘሙ ክትትል ክገብር ኢሎም ፕሬዚዳንት ጊዜያዊ ምምሕዳር ትግራይ ታደሰ ወረደ ፕሬዚዳንት ታደሰ ነዚ ገለጹ ቤት ጽሕፈት ዳግመ ህንፀትን ሕውይትን ትግራይ ኣብ ከተማ ኣኽሱም ኣብ ዘዳለዎ መድረኽ ብቨርቹዋል ኣብ ዘመሓላልፍዎ መልእኽቲ እዩ ፍሳሐ መዝገበ ዝለኣኾ ጸብጻቢ ገብረ መስቀል ኪሮስ ከም ስዕብ ኣዋዲድዎ ኣሎ بصحفت داغم هنصتن حويتن تግራይ حلوف فصاصما سرحتي 9 አዋርሕን ቀጸልቲ ስራሕቱን መልኪቱ ኣብ ከተማ ኣኽሱም ገምጋማው መድረኽ ኣካይዱ ኣብቲ መድረኽ ዝተሳተፉ ሰሙያ ክስርሑ ተተሊሞም ዘለው ፕሮጀክታት ልምዓት ኣብ ዝተተሓዘሎም እዋን ብጽሬትን ሰለጠንን ክዛዘሙ ተወፊዮም ከም ዝሰርሑን ልምዓት ዝጸምኦ ህዝቢ ንምኽሓስ ከም ዝተዳለውን ይዛረቡ በፈጻጽማው ንሽተ ቅድምና ይነኸድና ንሕና ከም ክልሉውን ማለት ቀዲምና አልጥፍና ማለት ክረምት ኸያት ወንስራሕ ዝልፍ ስለዝነበረ ሰተን አጫሪትና በትስሩዕ ናይ ባንክ ዓለም ዘውጾና ጨረታ መስራሕ ገርና አጫሪትና ሰዓት ፈሊትና ኮንትራክተርና እውን ውዕል ኣሲሮም ሳይተረክዮም ስራሕ ጀሚሮም እዮም 59 ፕሮጀክት ብክልተ ሰለስተ መሃንዲስ ወይ ድማ ፕሮጀክት ኦፊሰር ይፍጸምን ስለዚህ ብዝተኻለ መጠን ህዝቢ ባዕሉ በቶም ዘለዎ ናይ ጣያ ኮሚቴታት ናተቆጻጸረ ናኸደና ደገፈ ነቶም ኮንትራክተራት እውን ነበረታትዐ ኣብ ዝጎደለ ድማ ፍላይት ናይ ጸጥታ ስራሕቲ ናይ መንገዲ ስራሕቲ ድማ እናሓገዘ እንድሕር ሰሪሕና እዮም ኮይና ብእዋኑ ዝተሓዘሎም ግዜ ብፅሬት ምትሕረሰ ግልጋሎት ክህቦም ኢልና ኢና
المحدنا نسرح زلنا حلاف بيت صحفت داغم هنصتن حويتن تግራይ انجينير تيدروس كبر እግዚአብሔር ባንክ ዓለም ብዝመደበው ልዕሊ 3.5 ቢልዮን ብር ኣብ ዝቕጽሉ 3 ኣዋርሕ ኣብ 14 ወረዳታት ልዕሊ 1,000 ፕሮጀክታት ኣብ ዓውድታት ትምህርቲ ጥዕና መስተማይን ከም ዝስርሑ ይገልጹ ብምሳና ዝሰርሑ ገበርሰናያስ ናይ ዓለም ኣቀፍ ትካላት ኣብ ተወሰነ ወረዳ ተወሰነ ድጋፍ እንዳሃቡና መጽኡ እዚ ሕዝና ኣቶ ዘለና ማዕራፍ ግን ብርክዝ ዝበላ ፕሮጀክታት ኣብ ሓደ እዋን ኣቶ ዘለና እዩ ተተሊሞም ዘለው ፕሮጀክታት ኣብ ዝተተሓዘሎም ግዜ ንምዝዛም ብትኹረት ከም ዝስራሕ ዝገለጹ ኢንጂነር ቴድሮስ ጸገም ሕብረተሰብ ንኸቃልሉ ኣብ ጣብያታት ወረዳታትን ዝዓነው መሰረተ ልምዓታት ብምህናጽን ብምጽጋንን ነበርቲ ተረባሕቲ ክኾኑ ይስራሕ ከም ዘሎ ይሕብሩ እዚ ኣብ ጽቡቕ ተሰሪሕና እቶም ተህዝብና ካብቲ ዝነበሮ ተወሰነ ጸገም ዘቃልለሉ ኣብቲ መንግስትን እምነት ዘሕድራሉ እቶም ዝቡና ዘለዎ ደግሞ ዘዝሃብና ገንዘብ ናብ ባይታ ይወርድዎ እዮም ናይማን ንህዝቦም ደው ዝበሉ እዮም ናይማን ንህዝቦም ክሕሱ ከገልግሉ ኣቦቶም ዘለዎ እዮም ቀደም ኮሚሽን ትግራይ ህዝም ንሱ ሪጌን ዝገበርና ናብ ቦቱ ዝተመለሰ ምኳኑ ተረዲኦም ተወሰኺ ሪሶርስ ከምጽልና ህዝብ ትግራይ ካብ ዝበጽሖ ኩሉ መዳያዊ ማህሰይቲ ደረጃ ብደረጃ ንምሕዋይ ዝተፈላለዩ ስራሕቲ ዳግም ሕውየት ይስርሑ ከም ዘለውን እቶም ስራሕቲ ምስ ዝበጽሐ ጉድኣት እንትነጻጸር ውስናት ከም ዝኾኑን ዝርከባ ሃፍቲ ኣብ መዓላ ኣብ ሙዓል ህዝቢ ተረባሕ ዝኾነሎም ፕሮጀክታት ልምዓት ምስላጥ ከም ዘድሊ ፕሬዚደንት ግዚያዊ ምምሕዳር ትግራይ ሌተናል ጀነራል ታደሰ ወረደ የገንዝቡ ሕዚ ንጅምሮ ዘለና ናይ ዳግም ሕውየትን ፕሮግራም ምትዝገጠመናን ዘድልየናን ዝግባአናን እንትነጻጸር ኢምንት እዩ ዝበሃል እንተኾነውን ብተነጻጻሪ ዓብዪ ትርጉም ዘለዎ እዩ ጊዜያዊ ምምሕዳር ትግራይ ካብቶም ቁልፊ ዕማማቱ ሓደ ስለ ዝኾነ ነዚ መደብ ምዕዋት ኩሉ መዳይ ድጋፍን ኣመራርሓን ዝእትኸውን ካብ ፈለሞም ምምሕዳራዊ ወፃዊኡ ክንዝካር ክትሕት ዝተገበረ ፕሮጀክት ኣብ ተግባር እንትውዕል በብደረጃ ዘሎ ኣመራርሓ ዝተረኸበ ውሱን በጀት ብኣግባቡ ከመሓድርን ኣብ መዓሉ ከውዕልን ብጊዜን ብፅሬትን ክውዳእን ክግበር ትፅቢተይ ዓብዪ እዩ ኣብቲ ገምጋማዊ መድረኽ ሰሙያ ምህንድስና ፈጸምቲ ኣካላት ተቋረጽትን ካልኦት መድረክቲ ኣካላትን ተረኺቦም እዮም ኣብ ከተማ ዓብዪ ዓዲ ብዘነበ ሓያል ዝናብ ኣብታ ከተማ ዝዕቆቡ ተመዛበልቲ ወገናት ጉድኣት ከም ዝበጽሖም ተገሊጹ እቶም ተመዛበልቲ ዝመጽእ ዘሎ ኣንክራማት ሻቁሎት ፈጢርሎም ከም ዘሎን ብኣግኡ ናብ መረበቶም ንኽምለሱ ድማ ጊዜያዊ ምምሕዳር ትግራይ ኣበርቲዑ ክሰርሕ ከም ዝግባእን ጻውዒት ኣቕሪቦም ኣለዉ እዚ እውን ገብረ መስቀል ኪሮስ ኣብ ከተማ ዓብዪ ዓዲ ሓያል ዝናብ ዝፈጠሮ ውሑጅ ተመዛበልቲ ዘጽለሉ ከም ዘፍረሶን በዚ ምክንያት ድማ ሓራሳት ሕዱር ሕማም ዘለዎም ወገናትን ህፃናትን ንተወሳኺ ጸገም ተሳጢሖም ከም ዘለው ኣተሓባባሪ ተመዛበልቲ ዞባ ምዕራብ ትግራይ ኣይተ ብርሃኑ ተስፋይ ብስልኪ ሓበሬታ ኣካፊሎምና ዝናብ ዘንይዎ ዘሎ ናብ ከባቢ 34 ግመ ብቸንዳ ተሰርሐ ተቸንዳ እዚ ኩሉ ከም ዘለዎ ካብ መሰሙ እንተ ዓኒው በቃ የውሊ ካብ ጥቕሞት ኣይኮይኑ ማለት ልዕሊ 7-8 መራሒ ስራም ዘሎ ኣብቲ ውሽጢ ኣካለ ጉድኣት ኣለው ኣብቲ ቸንዳ ትድቁሱ ሓራሳት ኣለዋ ሽኮር ጠቀምት ኣለው ናይ ደም በዝሒ ተጠቀምት ኣለው ኣብቲ ውሽጢ እሱ ተወሳኺ ሕማም ተወሲኾም ለኸዚ ተመዛበልቲ ኣብ ዓጸባ በምህላዎም ሓምሻይ ክረምቲ ክሕልፉ ከም ዘይኽእሉ ዝምልከቶም ኣካላት ተገንዚቦም ናብ መረበቶም ክምልሱዎም እቶም ኣተሓባባሪ ይጽውዑ ገና ሓደ ናበለ ክረምቲ ኸዝናለ ክኸርም ተለቐ ጻላይ ኮን ተለስ ሃምያም ዝኸውን ብጣዕሚ ግርኣት እዩ ዘሎ ባዕለይ ማለት እዩ ኣብ ሰዓት እዚ መራሒ ትኾን ማለት መተሓባበራይ ትኾን ልብል ሰዓት ወጻኽሉ ሰዓት ኣሎ ኸዚ እዚ ብቀጥታ ዝምልከተ ኣካል ወሪዱ ቸክ ገበር ኣሎ ይምልከተኒ ህዝቢ ክብል ዝኽእል ኣካል መንግስቲ ወሪዱ ቸክ ገይሩ ክርኢ ኣሎ ተመዛበላይ እዚ تو بانصارو سلام ترخويتو هايلم صلاحتا خنات كايدر زلو صلاحتا خنات كي كايدر زلو او وشتا چندا وشت خوين ماري دلزي منغسي ترديو توليلو حزبي دمصي سمعو لاف تغبار قيرو او تغبار كاتولالو ل50 غزي مخرمات كن خبيديو تمزابلت لابوتنا كملس بوتا لابوتنا كمسنا حارسنا نخرم اوزك نخرم يندي بسرط على اب كتما عبي عدي لعلي 4000 تمزابلتي اب زخفه كونتات مناورو كم زلو تحبيرو
ኮሚሽን ፕላን ትግራይ ብሰንኪ ጆኖሳይዳዊ ኩናት ዝዓነወ መሰረተ ልምዓት ትግራይ ንምሕዋይ ዘኽእል ሓዱሽ መተግበር ትልሚ ከም ዝሓንፀፀ ኣፍሊጡ መራዊ ተስፋይ ተወሳኺ ሒዙልና ኣሎ ኮሚሽን ፕላን ትግራይ ኣብ ዳግመ ሕውየት ትግራይ ኣመልኪቱ ምስ ዝተፈላለዩ ኣካላት ዘተ ኣሳሊጡ ኣብቲ መድረኽ መዛተይ ዛዕባ ዘቕረቡ በዓል ሞያ ዘፈር ቴክኖሎጂ ኣይተ ለኣከ ዕንቋይ ኩናት ዝፈጥሮ ማሕበራውን ቁጠባውን ጽዕንቶ ህዝቢ ትግራይ ንምቅላል ዝረኣዩ ዘለዉ ፖለቲካዊ ኣፈላላያት ብምጽባብ ንሕውየት ትግራይ ክንራባረብ ይግባእ ኢሎም ድላይና ናይ ፖለቲካ ኣፈላላይ ያለውና ድላይና ናይ ተሓሳስባ ኣፈላላይ ያለውና ሓንቲ ፕሮጀክት ግን ኣላትና ትልሚ ሕውየትን ዳግመ ህንፀት ትግራይ ቅድሚ ምድላው ምዕራፍ ኣብ ንህልወሉ መንግስቲ እተን ክፈታተናና ዝግበአን ነገራት ብፍላይ ምውሓድ ሰላምን ፀጥታን ተናይ ምሕዳርን ቅድሚ ይሃዩ ክሰርሐሉ ክለሎ ተሳተፍቲ ኣካላት ቦገኖም ኣብ ዳግመ ሕውየት ትግራይ መሰረት ገይሩ ዝወፀ ትልሚ ነብሲ ወከፍ ብፅሒት ኣብያተ ዕዮ መንግስቲ ተነፂሩ ክውሃበንን ግቡእ ድጋፍን ክትትልን ክግበረለን ከም ዝግባእ ድማ የረድኡ ሕዚ እውን ፕላን ክሰርሑ ዝግባእ ነገር ላገበረ ስትሮንግ ዝኾነ ናይ ፋሲሊቴሽን ናይ ኮኦርዲኔሽን ሮላ ተጫወታ ትማንዴት ግን ፕራይት እውን ሂዮም ምን ትሰርሑ ነተን ሴክተራት ይዋሃበን ዝግባእ እዚ ሕርሻ እንተይልናስ ኣብ ምንታይ ፎከስ ክገብረሎ ከነፅር ይግቦ ታስሕበት ማእኸል ናይ ሕርሻ እንታይ በጀቱ ሓይል ሰው ናይ ህዝብ ሞቢላይዜሽን ከረጋግፀላ ዝግቦ ብኣቢል ድማ ኣብ ትግራይ ናይ ሕርሻ ትራንስፎርሜሽን ከምፅ እንተኮይኑ ኣብ ምንታይ ፎከስ ገይሩ ይክመርሕ ብሰንኪ ጆኖሳይዳዊ ኩናት ዝዓነወ መሰረተ ልምዓት ትግራይ ንምሕዋይ ዘኽእል ሓድሽ መተግበሪ ትልሚ ከም ዝተዳለወ ዝገለጻ ኮሚሽነር ኮሚሽን ፕላን ትግራይ ወይዘሮ ዮሃንስ ተኽላይ እቲ ትልሚ ኣብ ባጀት 2018 ዓመተ ምህረት ዕላዊ ከም ዝጅምር የገንዝባም እስቲ ሓድሽ ተጣይሽ ግዚያዊ ምሕዳር ናይ 100 መዓልቲ ትልሚ እውን ኣውፅኡ ምንቅስቃስ ጀሚሩ ኣሎ ኣብዘን 100 መዓልቲ እዚአን ውሽጢ ወዲእና 2018 በጀት ዓመት ታሰነድና ሒዝና ላብ ሃፍትና ምትእኽኻብ ላብ ና ፕሮጀክት ስራሕትና ምትግባር ክንኣቲ ያታ ሓሳብ ማለት እዩ በብርካ ሃገር ኣብ ዝካየድ ውድድር ምህዞን ፈጠራን ዝበለጸ ውፅኢት ንምምጻእ ተዳሊና ኣለና ኢሎም ተወዳደርቲ ካልኣይ ዙር ምህዞን ፈጠራን ትግራይ እቲ ንኽልተ መዓልትታት ክካየድ ፀንሐ ካልኣይ ዙር ክልላዊ ውድድር ምህዞን ፈጠራን ተዛዚሙሎ ሃይለስላሴ ገብረ ሚካኤል ተወሳኺ ሒዙልና ኣሎ ብጆኖሳይዳዊ ኩናት ትግራይ ካብ ወረዳ ወልቃይት ከተማ ማይጋባ ተመዛቢሉ ኣብ ከተማ ሸራሮ ማዕቆቢኡ ዝገበረ ክብሮም እንየው ቀዳማይን ካልኣይን ብርኪ ቴክኒክን ሞያን ኣብ ከተማ ሸራሮ ሳልሳይን ራብዓይን ብርኪ ቴክኒክን ሞያን ድማ ኣብ ፖሊቴክኒክ ኮሌጅ ንግስተ ሳባ ዓድዋ ትምህርቱ ዛዚሙ ኣብ ሰዓት ነቲ ኮሌጅ ወኪሉ ብብርኪ ክልል ክካየድ ኣብ ዝቐነየ ካልኣይ ዙር ውድድር ምህዞን ፈጠራን ብብየዳ ቴክኖሎጂ ካልኣይ ደረጃ ሒዙ ውድድሩ ዛዚሙ ኣነ ብዙሓት ሞኪረ እዚ ኮ ሕማቕ ስደት ኬድኩም ንሪኦም ኣለና ኢና ብዙሓት እንታይ ዝበሃል ዓደዳ ዓሳ ይኾኑ ኣለውና ንባዕለይ ግን ዓርሰይ ክኽእል መጀመርያ ሞ ካብ ትበኣፈይ ተዛርየ ብተግባር ይርአየኒ ትመንእሰይ ሞ ተግባር ምስ ረአየኒ ንዓይ ርዩ ክልወጥ ክኽእል ኣለዎ ኢለ ኣብ እንትእይን ዝሓስዮ ማለት እዩ ብዙሕ ዝማህዞ ቴክኖሎጂ ኣለኒ ንሱ ድማኒ ናብዚ ዝመፅእ ከሎ ከዓኒ ብየዳ ወይ ድማ ዌልዲንግ ክወዳደር መፅእ ካብኡ ከዓኒ ዘኽርዕ ውፅኢት ኣምፅአ እየ ተመዛበልቲ ናብ መረበትና ብዘይ ምምላስና ንተወሳኺ ስደትን ስቃይ ንሳጥሓለና ዝበለ ክብሮም ናብ መረበትና ክንምለስ ዓለም ድምፂ ክትኮንና ይግባእ ይብል መንእሰይ ተመዛባይሉ መፅኡ ዓደዳ ስደትን ዓደዳ ባሕርን ድሕር ኮይኑ ዝዓዲ ዋጋ የብላን ክርደልና ክኽእል ኣለዎ መንግስቲ ዋላ ዝምልከቶ ኣካላት ካብ መንግስቲ ወፃኢ ልዕሊኡ ዝምልከቶም ኣካላት ተመዛበልቲ ዝውክል ድሕር ሃልዩ እውን ክሰምዑና ክሪኡና ክኽእል ኣለዎም ኣብ ከባቢ ክሰርሖ ዝደሊ ሓሳባት ልበይ መሊኡ ኣሎ ዝበለ ክብሮም እንየው ካብዚ ውድድር እውን ሰፊሕ ተመክሮ ከም ዝወሰደ ይገልጽ ናይ ባዕለይ ትካል መስሪተ ብዙሓት መናእሰይ ካብ ብቆልዖም ጀሚሮም ምስ ትምህርቶም መንጎ ስራሕ ክዕብይ ዝደሊ ካልኦት ብዝተፈላለዩ ዘርፍታት ውድድር ቀዳማይ ደረጃ ሒዞም ብብርኪ ሃገር ኣብ ዝካየድ ውድድር ዝሳተፉ ተወዳደርቲ ብወገኖም ንቐጻሊ ውድድር ድልዋት ከም ዝኾኑ ይዛረቡ እዚ መጽሓፍ ፕሮጀክት ናይ ሃይላንድ ውፅኢት ሃይላንድ ዝኾነ ፕላስቲክ መኾስተር ማለት እዩ መኾስተር ክበሃል ከሎ ብሓንቲ መኾስተር ጥራሕ ዘይኮነን ንዘንቢል ንሰተታ ባህላዊ ስራሕ ዝሰርሐሉ ነበርና ብላኻ ብኡ ተኪዙ ዝመፅእ ፕሮጀክት ሒዘ መፅእ ዘሎ ሃይላንዲ ከሳብ ህዝቢ ዝመፀ ጠንቂ ጥዕና ጠንቂ ካብ ፅሬት እዩ ነይሩ ሕጂ ናብ ኣገልግሎት ውዒልና ኣለና ስለዚ እታ ተስርሕ ማሽን እውን ባዕለ ሙዞ ሚዘያ ኣጋጣሚ ኮይኑ ብዙሕ ምድላው ኣይገበርኩን ግን በቲ ሒዝና ዘለና ግን ጽቡቅ ድላው ኣለኒ የዛን ብጣዕሚ ቆንጆ እዩ ደስ ይብል ኣነ
بعلي كيننا هاجر يخون يزمن بقى بتعم صبغ نحن نيروقا تو نحن بقى نختبع زغبره كان يرت فتنا ማለት ተኻለ መጠን ናፍቱ ዝለዓለ ደረጃ ንመጻሒ ዝለዓለ ደረጃ ተጽዕት ድማ ዝካል ደረጃ ናተይ ምድላት ይኸውን ማለት እዩ ሓላፊት ቢሮ ቴክኒክን ሞያን ስራሕ ዕድል ፈጠራን ትግራይ ወይዘሮ ኤልሳ ተስፋይ ብሰንኪ ዝዓነዋ ኮሌጃት ንምምሃርን ንምስልጣንን ከቢድ ኩነታት ይዘሎ ንጸገም እናሰገርኩም ኣብዚ ደረጃ ዝበጽሕኩም እንኳዕ ደስ በለኩም ኣብ ቀጻሊ ብደረጃ ሃገር ኣብ ዝካየድ ሃገር ለኸ ውድድር ጽቡቕ ውጽኢት ከም ተመስግቡ ትጽቢት ንገብር ኢለን ትገጢምና ዘሎ ጀነሳይዳዊ ወራር ኣብ ትግራይ ዘስዕቦ ከቢድ ማሕሰይቲ ትግራዋይ ብዘለዎ ሚያው ፍልጠት ክእለት ብቀሊሉ ከም ዝቕየር ምንም ጥርጥር የብሉን ናይ ኩላትና ድምር ውጽኢት ናይ ህዝቢ ትግራይ ናይ ጽባሕ ተስፋ ምዃና ኣሚና ትብኩለ መዳይ ማሕሰይትን ስለልቦና ቁልላን በፂሕዎ ዘሎ ህዝቢ ንክንክሕሲና ለይትን ቀትርን ክንሰርሕ ትጽቢት ዝግበረልና ጽባሕ ተስፋ ናይ ትግራይ ከም ዝኾኑ ምንም ጥርጥር የብሉና ብፍላይ ብቴክኖሎጂ ብመጽናዕትን ምርምርን ብክእለት ብኩለ መዳይ እቲ ንኽልተ መዓልታት ክካየድ ጸንሐ ካልኣይ ዙር ክልላዊ ውድድር መዞን ፈጠራን በብዘርፉ ካብ ቀዳማይ ክሳብ ሳልሳይ ንዝወፁ ተወዳደርቲ ካብ 5,000 እስካብ 2,500 ብር ሽልማት ተዋሂቡ እዩ ኣብ ሃይላይ ካብ ነጋገሩ ዘምህር ነጋዳይ ብምውፃኢ ካብ ዕዳጋ ዓርቢ ቴክኒክ ነጋገሩ ዘምህር ቴክኒክ ኮሌጅ ትካል መድሕንን معقوبን ጉዳት ኩናት ምስ መድረክቲ አካላት ብምትሕባር ን38 ተጋደልቲ ጉዳት ኩናት ኤሌክትሪክ ሞተር አበርኪቱ ተስፋይ ታደሰ ተኸታቲልወሎ ትካል መድሕንን معقوبን ንጉዳት ኩናት ብሰንኪ ኣብ ትግራይ ዘጋጠመ ጆኖሳይዳዊ ኩናትን ምምካት አካሎም ንዝጎደሉ ጀጋን ተጋደልቲ ኤሌክትሪክ ሞተር ሓጊዙ ተጠቀምቲ ዝሓገዝ ዓርሶም ክኢሎም ክንቀሳቀሱ ከም ዘኻሎም ገሊጾም ቀድም ሕዚ ብክራንቺና ንኸድ ለዝሑን ቡልቸር ሕዚ ግን ሞተር ረኽብና ኣለና ሞተርና ምርካብ ዕድል ተዋሂብና ተረኪናኒና ዚን መጻኢ ተስፋ ኸውን ንኻሊእ መርኣያም ክኾን ስለ ዝኽእል ጽቡቕ ኢል እዚኣ ብጣዕሚ ዓብዪ ሓገዝ እዩ ዘለዋ በተለይ ካብ ቦታ ናብ ቦታ ንምንቅስቓስ ያው ሰብ ዝደሊ ነበርኩ እውን ያው በዓለይ ይኸይድ ኣለኹ ንዓብድል ተጠቃሚ ኮይኑ ዘለኹ ንሳቶም እውን ዕድል ክረኽቦ ከም ዘለዎም ክሕገዙ ከም ዘለዎም ያው ክሕልፍ ይኽእል መልእኽቲ ማለት እዩ እቲ ሓገዝ ካብ ዝተፈላለዩ መድረክቲ ትካላትን ኣካላትን ከም ዝተረኸበ ዝሓበሩ ዋና ፈጻሚ ስራሕ ትካል መድሕንን معقوبን ንጉዳት ኩናት ኣይተ ግርማይ ካሕሳይ ን38 ተጋደልቲ ጉዳት ኣካል ኩናት 4.1 ሚልዮን ብር ወጻእ ብምግባር ኤሌክትሪክ ሞተር ከም ዝተውሃበ ሓቢሮም ኣብ ሃገር ኣሜሪካ ዝርከቡ ምሁራን ተወለድቲ SJT ዝበሃሉ እዚኣቶም 14 ሞተር ሳይክል ልዕሊ 1.5 ሚልዮን ቅርሺ ኣታው ብምግባር ማለት ፎር ተጋሩ ኢንዳላስ ፎርስ ወርዝ ኤሪያ ቴክሳስ ዝነብሩ 10 ሞተር ሳይክል ልዕሊ 1.12 ሚልዮን ቅርሺ ኣታው ብምግባር ማለት እዩ ኣብ ካናዳ ሚኒቶባ ዌንፔክ ብራንድ ከተማን ፈተውትን ተወለድትን ህዝቢ ዝኾኑ 10 ሞተር ሳይክል ልዕሊ 1 ሚልዮን ወጻእ ብምግባር ኣምፂኦም እዮም ማለት እዩ ንምሕዳር ዞባ ደቡብ ሓደ ሞተር 110,000 ኣታው ገይሮምናዮም ኢንቨስተራት ኣይተ ካልኣዮ በራ ሓጎስ ሓደ ሞተር ሳይክል ኣይተ ደጀን ባህታ ገብረ ሓደ ሞተር ሳይክል ኣይተ ሙልጌታ ተስፋይ ካብ ኣሜሪካ ማለት እዩ ሓደ ሞተር ሳይክል ብድምር 38 ሞተር ሳይክል ልዕሊ 4.18 ሚልዮን ወጻእ ብምግባር ክፍፍል ክካየዲ ማለት እዩ ኣብ ካናዳ ዝነብሩ ጉዱሳት ተጋሩን ኤርትራውያንን ዝተዋሃበ ሓገዝ ወኪሎም ኣብቲ ርክክብ ተሽከርከርቲ ዝተረኸቡ ኣይተዘሩ ተሰማ 10 ኤሌክትሪክ ሞተር ድጋፍ ከም ዝገበሩ ብምሕባር ተጋሩ ዲያስፖራ ሕዚ እውን ሓገዞም ከጠናኸሩ ይግባእ ኢሎም ጉዱሳት ተጋሩን ፈተውቲ ተጋሩ ኤርትራውያንን ዘዋፅዎ ገንዘብ 1,322,000 ሰይዶምለይ ንዞም ጉድኣት ብ1,050,000 ዝተገዝአ 10 ሞተር ሳይክል ለማዓንቲ ኣርኪብና ኣለና ኣብዞም ሃርበኛታት ወቕዓትና እዩ ትኩር ዘሎ ምክትል ሓላፊ ኮሚሽን ሓርበኛታት ትግራይ ተጋዳላይ መሓራ ሰፋ ኣብ ደገን ውሽጥን ዝርከብ ትግራዋይን ፈታዊ ትግራይ ንጉድኣት ኩናት ዝገብርዎ ዘለዉ ሓገዝ ብምምስጋን ተጠናኺሩ ክቕፅል ድማ ሓቲቶም ጉድኣትና ቀዳምነት ዘድልዮም ሕክምና እዩ ኣካላዊ ሕክምና የድልዮም ስነ ኣእምራዊ ስነ ልቦናዊ ሕውየት የድልዮም በመንግስቲ ኔዘርላንድ ዝድገፍ ፕሮጀክት SNV ሆርት ላይፍ ምስ ቢሮ ሕርሻ ብምትሕባር ሆርቲካልቸር ነርሰሪ ትግራይ ዝተባሃለ ማሕበር ልምዓት መስሪቶም ዮሃና ወልዳይ ተወሳኺ ይዛላ
بمتحوار بروجكت SNV هورت لايفن بيرو حرشا تግራይን ዝተመስረተ ማሕበር ልምዓት ሆርቲካልቸር ነርሰሪ ትግራይ ሓረስታይ በተመጣጣነን ብዙሓት ጽሬትን ግልጋሎት ክረክብ ዘኽእል ከም ዝኾነ ተገሊጹ ኣባላት እታ ማሕበር ቅድሚ ሕጂ ካብ ካልኦት ከባቢታት ፈልሳብ ዘምጽኡሉ እዋን ብዙሓት ሕማማት ፈልሲ የጋጥሞም ከም ዝነበረ ብምግላጽ ሕዚ ግና እዚ ማሕበር ምጥያሹ ኣብ ጽሬት ፈልስታት ጥቡቅ ቁጽጽር ከም ዝህሉ ይገልጹ በዝሒ ዘፍልሕዎ ችግኝ ድሕር ሃልዩ ኣብቲ ሓደ ናይ ማሕበር ዓባል ኣብዚ زيوفلحو ችግኝ እንተርሃልዩ ናተለዋወጥና ካባይ ገዝአኒ እንቶም ሓረስቶት ይقربሎም ኣነ ደማ ዝዶ ለችግኝ ታልዩ ካብኡ ወሲደ እንቶም ካልኦት ሓረስቶት ከقربሎም ስለልኽእል ካብኡ ደማ ትጽርየቱ ደማ ኣተኣማማኒ ኮይኑ ውጤታማ ክንኾን ንኽእልና ክልልናስ ብዝ ዓይነት መልክዕ ማለት እዩ ኣዘፍቲ ዝሰርሐ ዘለኹ ኣነ 10 ኣባላትና 80% ደቂ ኣንስትዮ ኢና 20% ደቂ ተባዕትዮ ኢና ኣብቲ ዘለኹ زندق أنستي زي بتلي أسرح سنة نورا بزح زجم نورا أفتسرح خاناتو يهون داق زي قاد من نبيت أبو علاوي جمارتات أو أبو درجان هنا أكاد سرح محبر لمعات هورتيكالتشر أيت محار برهانو إذا محبر متياشو حبرت سب زحاشة ريت زلو وفر عمرك ركب زخل كم زخانة حبيرو أتقال يتناي فوق صنعات كنتلنا مروف تجري مسرع عفر تحيز زلو زجمات نقص على وني حرشات ناطران متشي يكونن ببزح نجارات كتقع بزي حسخة مز تتقع يكون زازني كوايسو تناي جورنا سرح تناون بزي هانتر تزي تقاني بتعمل شجار كنتات كفتر ماتين بزحات زجمات إنديجوال زجمات هالو زار كومن بروبلمز عشان كله زلوا يوم صو اليوم زجمات المفتاحون سلزرديو أكايد سرح بروجكت SNV سمين ريجن أيتا تسفاي قبرز قابيهر بالعلى حامشميت شحبر حاجز بمقبار زوم بتنات ألا أبسرح التفلس توافيرهم زنور وجنات بمحبر بمتياش توديهم كسر حكام استجبرة يجلسوا كل نجار بعلم الداليوم نحنا بجت حيتمنا سلازي بجت 35 شيء زغن ገንዘብ حجزنا يوم نزور كشوب مالتي كاو تكنيكالون حد نجارات همزهم زجور قال زول نشتي ناي مويا حجزنا مالتي أب بيرو حرشة هفت تفطرو تجراي دايركتورو تركب حزبي أيتا ميكائيل مرز بقديم إذا محبر حرستاي بزحاشة ريت فرسك ركبوا أب مقبارن نمان إسي عدل سراح أم مفتقرن عزوز قدل لو يبلو أب كابينا زفري خبابينا استلمده فرس بقربان حرستاي قلقلت مخوه منتن كالاي كاب خنم دخلنا مركز ولا حامات ورحيزم سلازموتو بقربان تخوين نجن بعد خام قصرنا جواركا ناي كحامات نصام خانمون زقدر سلازخونه كالاي كأنتهم كم زولو من عساك سراح عدل فترة كلها خاني ويكأن نابز سراح زقتوفن كلها خاني نايس رح عند الفترة أب لندن زركب تجراي يوست نيتورك استوى محبر دياسبورا مسا سينودوس توارد بيت كريستيان تجراي بمتحبار أب حويت تجراي يسرح كم دلو تحبيرو درس برهانة توصله ተዋህዶ ቤተ ክርስቲያን ትግራይ ብዙሓት ቁሳውን መንፈሳውን ጸጋታት ዝወነነት ዋላ እኳ እንተኾነት ፕሮጀክት ሓንፂፃ ጸገም ኣመንታ ብሓፈሻ ድማ ዜጋታት ኣብ ምሕጋዝ ልሙድ ስራሓ ኣይነበረን መንበረ ሰላማ ከሳቴ ብርሃን ካብ ዝትጣየሸነት ዘግና ብሰንኪ ጆኖሳይዳዊ ኩናት ዝተጎሳቐለ ህዝቢ ትግራይ ንምሕዋይ ሞራላዊ ገንዘባውን ሓገዝ ትገብረላ ካብቶም ተዓመሎም ዘላ ፕሮጀክታት ሓደ ኣብ ትሕቲ ጊዜያዊ ምምሕዳር ትግራይ ዝርከብ ግዝኣት ትግራይ ዝተበላሸዋ ጎዳ ጉድማይ በመጽጋን ንገልጋሎት ተበቃዕላም ኣብ ደቡብ ምብራቅ ፈሊማ ናብ ምብራቅ ትግራይ ከምኡውን መላእ ትግራይ ጸገም መስተማይ ኣብ ምፍታሕ ትንቀሳቀሰላም ኣብ ወረዳ ሓውዝየን ግልጋሎት ደው ኣቢለን ዘጸንሓ ጎዳ ጉድማይ ተጸጊነን ናብ ኣገልግሎት ከም ዝበቃዕን ነዚ ቅዱስ ዓላማ ብሞራልን ገንዘብን ይሕግዝ ዘሎ ትግራይ ዩዝ ኔትወርክ ዝተባሃለም ኣብ ለንደን ንመደብሩ ማሕበር ሓገዙ ኸጠናኽር ድማ ኣቦታት ሲኖዶስ ኣባ ሰላማ ከሳቴ ብርሃን ይዛረቡም ብሞያን ብዓቅምን ምሳና ኮይኖም ምስትትካልና ኮይኖም ደገ ዘለው ደቀና እዚ ክንሰርሕ ኸይልና ኢና እዚ ድማ ነቲ ህዝብና ተዛዓበ ማይ ህይወት እውን ስለ ዝኾነ እዩ ኣብ ወፃእ ዝርከቡ ደቀና ትግራይ ዩዝ ኔትወርክን ንዓና እውን መንበረ ሰላማን ከምኡ ከዓ ደሞ ናይቲ ወረዳና ሓለፍትን ሰሞያን ኩሉና ኮይና نهز جمرنا يو برنامجنا بروجكتنا خنتنا أنا ون من رقص لزبط حقنا أنا مسكنا كلنا هزورة حوزين زتجبر الحاجز بمنعاد قالوا قطعوس أجمعتو كفتح اللون يحدد تجري يوز نتورك أو ورد حوزين زتسجنام إسران حمشتن جودا قدامي علي حدا نتبي حدا مليون بروز أكم زجبرم مردا تخيلهم
መሰል ሰራሕተኛታት ትግራይ ንምኽባር ዝዓለመ ዋዕላ ኣብ ከተማ መቐለ ተሳሊጡ ሰራሕተኛታት ገዛ መሰሎም ዝሕለወሉን ግብኦም ዝፍጽሙሉን መስርሕ ንምዝርጋሕ ይስራሕ ምህላው ድማ ቢሮ ኢንዱስትሪ ትግራይን ሚኒስተር ክእለት ስራሕን ኣፍሊጦም ኣለዉ ህይወት ሽፈሺ ተኸታቲላቶላ بات حابارنت بيرو نقدن اندسترين منستر كالات سرحن كالوت مدركتي اكالاتن مسل نايقزا سرحتنياتات نمخبار زعلمو على مزمل كتم اكالات اب كتما مغالي اساليتم مبزحتي حبرت سب ام نايقزا سرحتنياتات زلوا ام ملخختا زتحاتا مخانو نعزبنا زبلت تساتافي توعلا عدوم برت على نايقزا سرحتنياتات محبر نستي خاليتا نقوز زي سقم نمفتح كم هزبي حبراو رديت كهلو يقبات سبل كاو قطر تمتمو ببيت السوي خون قلمتيا يسأل متامو وتيا لكي تسرح بحري خونا زكتما ودموزي هواي تشقينا لك تسرح ان على مالي لا تسفاناي مقراط انا كنا غزا سرحتنيا يتول تمرت تمهاري تخلي دغهم سب نورمال دغ وصيا سب تغني اي تخلي نا غزا سرحتنيا مالت حفتنا ايا اننا ايا ان حنا نغورون لغبنا نغرسي لكي تغبر نخلخلا يبلناي نچقونا يبلناي اتحيتنا للن رأي يبلناي أسرحن سرحتنيان جزا حقاو مسرح زي بلو بمخانو بركت زبلو جبناتي فتسام يوم زبلو خالي تساتافيتو على أب كوميشن بوليس تجراي دايركتر هنسات عقمن تكال مثلن أي تجيتهون حلوف تكالاو مسرح نكهلو تغرتي بكام مسرح يقبا يبلوم ركيو سلا زي الله قدموا تمسرته من قست فولت حقي وعلى سلا زي الله ناتي سرحتنيا خنتي الخامخ هدلو مالك تدي زلعله تحسد سواء مسل تفصم اللبوتا ايو ركب عم نقص مسرح سرحتنيا بسرعه يزمرح زلعله نحنا جن بسمعتنا نمرح لنا ققليو ببتري ققليو بقتلت ققليو بعمص ققليو تايتمص ناي تعبيتن ناي زي كبر ركبن تفطر الاريا سلازخونه عاوي مصنعت زدلي زخانه سب من نابرو نمحياش اب زخانه يخون غزا تقصيرو انت تسرح معره مستم قالوت سرحتي كرا طرح انت يكونس مسلتي سرحتنيا زرغاغص مسرح نمزرغاح علمو مسرح مهلاوم دما ابيرو اندستري تግራይ دايركتر اندستريالاو سلام ايت سلامون قبر هيوت قليصم ناي غزا سرح كم قالوت سرح يو سلازي كمتم قالوت سرح زوهاو من حق كللا زيون كوهاو خللو بوعلي خدقف بوابل دمات هاجر كافت مزرف ديك تروح زغبا كافت خسرك تحساب غيرو زسرح زلو ابتي وعلا مصنعتاو صحف زغربو اب منستر كلت سراح حلاف ركب اندستري ايتو بشت زللوم اب اسرحن سرحتنيان غزام حونتاو ركب نكلو مزملكتو ماكالات تليمو يسرحو مهلاوم حبيرم عالم لها معكني ناصنت بريس اب 2025 كان مقدازرا فرنجي نابستحات بركي هنقلقلو تباهيلو بمسرت كالدوب ألبو غازيتنياتات زوصو حبريتا عالم لغا معكني ناصنت بريس اب زعمت اب 23 عامتات ترايو زي يفلط من قلقاله كم زري تغليصلو يردانوس غبر سلاسي اوداتو هافتوم من غبر يوحنس كاربو عالم لخا معكن ناصنت بريس اب 2025 አቋጻ አውሮፓያን በሰዓተ ብርኪ አንቆልቁሎ ተባህሉ በመሰረት ካልደቡ አልቦ ጋዜጠኛታት ዘውጾ ሓብሬታ ዓለም ለኸ معكن ناصنت بريس اب زعمت اب 23 ዓመታት ተራዩ ዘፍለጥ ምንቁልቋል አሪሉ ጋዜጠኛታት اب ከቢድ ስነልቦናውን አከላውን መጥቃዕታት ወዲኦም አለው ዝበለ እትትካል ከመውጽይቱ ናጽነት بريس اب አዚይ ጽንኩር ኩነታት ንኸወድቕ ምኽንያት ኮይኑሎ ክብል اب ዘውጾ ዓለም ለኸ معكن ناصنت بريس አገራት ዓለም አመልክትሎም بمسرت ካልደቡ አልቦ ጋዜጠኛታት اب ልዕሊ 180 ሃገራት ዓለም አካይዶ يزبل مصنعتي وطباو زيرغونتن ፖለቲካዊ ጸቅጥን ኣብ ልዕሊ ሞያ ጋዜጠኝነት አሉታዊ ጸቅጥ ይሕድሩ ምህላዎም ጠቂሱም ካፕተን መጽናዕቲ ዝተገበረለን 180 ሃገራት እተን 160 ወጠባው ዘይምርጋ ዝራኤለን የንዝበለ እትትካል ካብዚኣተን እተን 34 ዘኣኽለ ሃገራት ማዕኸናት ዜናን ዓጽን የኒሉ ኩናት ዕግርግርን ውን ምንቁልቋል ናጽነት ፕረስ ልዑል ግደ ተጻዊቱ ዝበለ ትካል ደቡ አልቦ ጋዜጠኛታት መንግስታት ኣብ ልዕሊ ጋዜጠኛታት ዝገብርዎ ምፍረራሕ ማእሰርትን ቅትለትን ሞያ ጋዜጠኝነት ብፍላይ ኣብ ምጽብጻብ ጎንጽታት ፈታኒ ገይርዎ ምህላው ብሪሁ ኩናት ጋዛ ከመ ኣብነት በመንጠቃስ ድማ በትጎንጽ ኣሳት 200 ጋዜጠኛታት ኣብቲ ቦታ ተቀቲሎምን ዝሰርሕሎም ስቱዲዮታት ዓኒሙን የሚሉ በመሰረት እዚ በማዕቀነት ትካል ካብ ዝተገምገማ 180 ሃገራት ዓለም ነጥበን ትሕቲ 55 ሚታው ምዃኑ ዝተጠቀሰ ኮይኑ ካብ 10 ሃገራት እተን 6 ነጥበን ኣዝዩ ትሕት
ኢሉ ልዕሊ ፍርቂ ሃገራት ዓለም ኣብ ኣዝዩ ጽንኩር ኩነታት ናጽነት ፕረስ ይርከባ ዝበለ ደቡ ኣልቦ ጋዜጠኛታት እዚ ድማ ኣብ ታሪኽ ትካል ፈላሚ ክብል ኣጠንቂቖም ብመሰረት ትካል ዘቐመጦም 5 ዓለም ለኸ መዐቀን ናጽነት ፕረስ ኖርዌይ ቀዳማይ ብርኪ በመሓዝ ጽቡቕ ብዝበሃል ደረጃ ናጽነት ፕረስ ንተኸታታሊ 9 ዓመታት ትመርሕ ዘላ እንትኸውን ኢስቶንያን ኔዘርላንድን ካልኣይን ሳልሳይን ብርኪ ሒዘን ይስዕባ ኣለዋ ኢትዮጵያ ኣብ መበል 145 ደረጃ ኢሉ እውን ሃገራት ኤርትራን ሰሜን ኮርያን ቻይናን ድማ ኣብ ትሑት ናጽነት ፕረስ ብተኸታታሊ ካብ 180 ክሳብ 178 ኣብ ድሕሪ ተሰሪዐን ይርከባ ዓለም ለኸ መዓልቲ ናጽነት ፕረስ ኣብ 1993 ቋጻ አውሮፓያን በሐፈሻዊ ጉባኤ ውድብ ሕብራት ሃገራት ኣብ በሐፈሻዊ ዋዕላ ዩኔስኮ ድሕሪ ምጽዳቁ በዓመቱ 3 ጉንበት ኣብ መላእ ዓለም ተኸቢሩ ይውዕል ክቡራት ተመልከትና ካብዚ በመስዓብ ዜናታት ቢዝነስና ከነቅርበልኩም ኃይለ ስላሴ ገብረ ሚካኤል ይጽበየናሉ ናው ከስገሩ يغني تسفازجي كرات تملكتنا نساعد تدالو زيناتات بيزنس حيزنا قريبنا لنا سنة مكتالي خلنا لكم أبا كتما مقالة أبا إنفستمنت زتوافورو سوهافتي تأقامات مسارة المعاتن حسرة فاينانس أو متأسسارن أو سرحتهم عنكفات يخونهم كم زلو قليس أمالهم كوميشن إنفستمنت تقراي بوغن نتأقام نمفتح مزملكتهم مدرك تأكلات بموداد يسر حل غيل الله نتأبصاب تعدل دانيو مراو تسفاي أب كتما مغله أب زتفراليو عودي إنفستمنت توافر سبهافتي أب قرب مريت مسارة المعاتن فاينانساوي متأثراتن زقات موام زلو زقامات بزملكتهم أكلات كيف تحلهم حاتيتهم أوزي كم مبرحتي ناي منقد قداي بتعمد أجمعيو مالت ناي ما يقروتون يلن ناي مريت بعض ناي مريت كم تزلك هذا الخوز فابريكازي أو كراي جميرو زلو منقستي تي إنفستمنت ناي تقراي بدن بي نخطط نخعبي توتو حزب هال بايت عقد كم تتري وزلهم تبوتا مقمت مراقفون يبلان وكان مسرحي مالتي نعم حد عمس أكل حتى مريت لأن مسفح فيه مش انتي مثلا مريتين مكان تويلة تطويل الله وزي عبيس أقامي كالي من قد زبالي ولو تسافن السو تخكل دي يسرح له ناولي معات دي أتيزو له حق ديو تزود ليو مريت ديو تمسرت المعات ديو إلوس بأكل وريد خرجنيو. أبي إنفستمنت زي تأيخ قبل زلوا مس فاينانشال إنستيتيوشن تأساس شركة أخذ صرحه. سلزي حد أبي أنكفات خويناني أنا فاينانشال شجري. منقسي ولا بكل اللي هون ولا بفيدرال اللي هون ولا حتى يقولوا. لفت وانا مرت تخوين كأجن تحت غير لها مول هون ترى خليه كلوا. يقدر تيجام خوس دخل اللو تو ناي منقست أكلون. حدا مقلب كجبر اللو. سبافتي تجري أبي زلوا ودعوي سجمات كوينهم وعلى نوايم أبعد من معل وصلوا زلوا تبغصوا زن أديز بالهم. كوميشن إنفستمنت تجري أيت دانيال مكونن لتم زلوا سجمات مفتاح يسرح كم زلوا يبرهم. تجري بعل هفتي لمستهلو كرتات نايز هاجر تأساسيرو عدها كامل مع وزع خلا مرات إلين زبل التحسسوان بتجبر والنسير إسلا زلوا نزيهم تحسب غير زمت قالوا كنتات الله إنفستمنت وحزو خنا سلام يدلي مسارة المعت يدلي فاينانس يدلي عداقة يدلي مريت كايدلي زي ما بزيت مال الخناتات يزمت زلوا نزي كم مفتحي كم كوميشن زغبرناي ماشين حيزو نزمت قدميا نهبلو بزي وددر نهبلو خناتات تماشين زي ولخا ورفع حيزو توراديروز وصدلو سرعات تاتاتينا انا نخيب زلنا بتوسخي ايت دانيال عودي انفستمنت تجراي نمنقاح غزياو محدار تجراي فولي تخراتيبوم يسرح كم زلو بمحبار سبهافتي تطح باي تاريخيبوم ناب لمعات كاتو استوارد صعري كم صلب دما يغنزبوم غزياو محدار كاب كور بريزيدنت جنرال تادس ورد جميرو نتي انفستمنت فولي تخرات ناي محابلو اب سرح زين تسريحنا انا كل نجر زلو صقماتنا نفتح من نقح مالت بزروا زي كونه بتغبار كون الله تباهيلو فولي زخونه بلان وصيو مو ناي موداد سرحتات يسرحلو ابزيهم تخرتيبنا كنسرح لنا بزبل جماروتات الله تم جماروتات كافت مريت مدلاو جميرو تمريحناتو نزي تخرتيو نخيد تلوم بزخونه عقباب نزخدلو نتي قلطيفنا بسرح كاتو زخل دقيف كان بسرح بمئتاو سرح عدل كفطرلو ناي تግራይ ኢኮኖሚ خناقحሉ بزخل መንገዲ ኢና نسرح زلنا نحبرسب عدل سراح نمفتارن داغمه ህንጸት ትግራይ ንምርጋጽን ኣብ ዓውዲ ኢንቨስትመንት ኣመተይብካ ምስራሕ ወሳኒ ከም ዝኾነ ድማ ኣይተ ዳንኤል ኣተሓሳሲቦም
كابت تايش خلتا عامت زغطرت وحس ريل ستيت دحر خلتا وارح ملو بملو هنساتهم استزازمو منبرا هوايتي نفل ما جزي نعماوي لامريكا وكم تجمر افليت علام التاكسين محبر سالساي سروع حفشا وقايا كايدا تسفاز قعسوي توسخ له كابت تايش كلتا عامت زغطرت اكسيون محبر ريل ستيت وحس اب تግራይ ዘሎ ሕጽረት መንበር አባይቲ ንምቅላል ዓሊማ ኣብ ከተማታት መቐለን ሽረንዳ ስላሰን ኣብ 10 ቦታታት አባይቲ ታንጸላ ክሳብ መወዳእታ ወርሒ ሰነ ኣብ ዘሎ ግዜ ድማ ህንጸቶም ዝተዛዘሙ አባይቲ ንዓማዊላ ምርካብ ከም ትጅምር ጸሓፊ ቦርድታት ትካል ኣይተ ገብረ ሚካኤል መለሰ ፍሊጦም ካብ መቐለ ሓሊፍና ናብ ሽረ በጽሕና ኣለና ብድምሩ ድማ 10 ሳይታት ongoing allo aw qaraba gize dima aw kidana ምህረት zahanatsnayo ናይ መጀመርያ ሳይት ኣሎ አው ውሽጥ ዘዓመት እዚ ከሳብ ሰነ ኣብ ዘሎ ግዜ ውሽጥ ክነረክብ ኢና ብርግጸኝነት ሪል ስቴት ወሐስ ኣብ ኩለን ዓበይቲ ከተማታት ትግራይ ህንጸት አባይትን ምጅማር ትልምሒዛት ሰርሕ ኣለውን ይብሉ ኣይተ ገብረ ሚካኤል ኣብ ኩለን ዞዋታት ከተማታት ትግራይ ናይ ወሐስ ሪል ስቴት መንደር ክህሉ እዩ أنا حمشت عملت المناق بقلص أسفرنا يجي هذا خنجمر كلنا عقمنا خابن نبتن كم بايلوت بروجكت كيرنا أو شرن أم قلنا جميرنا نينا عقود بزخنا من قدي خدلنا له أو خالوت بزحت لبعت له أبلات محبر أكسيون ريل ستيت وحس تكالوم صبوا صرح صريحة تخافل تترفي كم تجبرون أبقت سالون وإن أنت جزاء كم زخونون يأمنوا توصلنا قدمك فيها خفيلها قاسي لخالت خفل لنا قرص لله كأولا لا بتصفتي بطريقتي سلال سرح طب روحاني أويل سلال أمن خلقيه تكالنا وترفع ما وزخون الجزء كابت ترفع تماقت نخون سلازي وحسب بزمن قد تخيلو بتي زعات هو شرمتن تربح غمزخون بتعمي ركز أي لعل 10 متر كاري سفحات زلو بوتاونينا ابايت تتهنز زلاري ليستيت وحس بجت فرق عامت كلتشان 10 شوعات عام تمرت كمون ابا مزغاغوا اكسيونن او وهابا سيرتيفيكيتن زقرب رقيق بمصداق سالساي سروع حفشاو غبايا زازيما كرات تملكتنا نساعت زنورنا زيناتات بيزنس زازيما ناب تسفاز كمل لسكم سلام زيناتات بيزنس ضربلنا هاي السلاسة جورم كيل أمسكينا كابزي بمسعى دما زيناتات سبورت وش تعدن واتسان حزولنا قريب له مسارحتنا حابن كحساي ناوي كسبر تسفاز جي مسكين سلام طن هبلي كما يتعلو فلما يزعوانا زخون قطمات وانجا بانك أنبسا دك أنشتيز تمتيو وددر وانجا بانك أنبسا دك أنشتيو بكاتم أكسوم مكاد جمير لوت وددر دمار بعد غانتا تساتفتين حل حقوار كاب كاتم أكسوم زل أخلنا صابها سيبي غرب متقاللي وددر كؤس أجر دكاني سوان جبان كان بسها على تقدم أبى كتم أكسوم بقلة تجميرهم هذه أمم قار بعد كانت تجري مالتون كانت مقالة سواء عندرتها سحول شراء كتم أكسوم كانت حدنا تكفله كتم مقالن استفعلوا وددر تخون أبى تجري بستفت رعنا وكناس عوز بس حسياسنا لبنا نمحوين نتجري وكلنا أبى شامبيونايتي بيات ساتف كانت نمحرين زعل ما وددر كؤس أجر دكاني سوان جبان كان بسها قدموا ساعة خلته أمم قو كانت كتم أكسوم مقالة سبع عندرتها نزجمر خوينم بزحشة أوزر كأس أجرخنا فتنة تقول كانت هذا كان يسوي مقالة سبع عندرتها قبلتها استرعلو بعد تلم دمخانون زمسكرة لزواتهم قد ما عرفتي 4 نبارو نعرفت توزعم ده عرفتي كانت كتماكسوم قديمة ولا كقول أنت مزجبت كانت مقالة سبع عندرتها أكتاتي لا بزمزجبتنا 4 قولات شو منت بحد بزخونه وزيت بمسعر فلا ما عوتها مزجبام قتلوا ساعة 4 تجمر صواتا أمنجو كانت كؤس أجر ركان سوس حشران كفلا كتم حدنا تسيرا كان تخون تماثال عامن تخلصون تزلون تسوات خوينن كانت كؤس أجر ركان سوس حشران قد ما عرفتم كلتان بعدو مريحة بموزام دحر عرفتون أكتات لاب زمزجبتن 3 قولات حمشت بعدو بزخنا وصيت تعويتن
ጋንታ ኩዕሶ እግሪ ደቂ ኣንስትዮ ክፍለ ከተማ ሓድነት ኣብ ሓፂር እዋን ብሲራክ ማእከል መሰልጠኒ ኩዕሶ እግሪ ተሓቂፎም ፈላማይ ውድድራ እተሳለ ዘላ ጋንታ እያ እዘን ጋንታታት ቀጻሊ ጽዋተን ጋንታ መቐለ 70 እንደርታ ምስ ሓድነት ክፍለ ከተማ መቐለ ኣክሱም ድማ ምስ ስሑል ሽረ ክራኸባ እየን ውድድር ኩዕሶ እግሪ ደቂ ኣንስትዮ ዋንጫ ባንክ ኣንበሳ ሚያዝያ ዕለት 29 2017 ዓመተ ምህረት መፈጸምታ ክረክብ እዩ ንዝተዋደደ ጸብጻብ ሕልፍ ዕቋር ካብ ከተማ ኣክሱም ድሕሪ ፃውተና ብዝተዋሃቡ ርእቶታት ክንሰግር ከለና ዝተዛሓለ ምንቅስቃስ ኩዕሶ እግሪ ደቂ ኣንስትዮ ትግራይ ዘለዓል ፃወታ ከም ዝኾነ ተፃወትን ኣሰልጠንትን ርእቶ ሂቦም ኣሎ ሕዚ እውን ሕልፍ ዕቋር ተወሳኺ ኣለዎ ዕለተ ቀዳም ዝጀመረ ውድድር ኩዕሶ እግሪ ደቂ ኣንስትዮ ዋንጫ ባንክ ኣንበሳ ተወዳደርቲ ጋንታታት ዝሓሸ ልምዲ ዝረኽባሉን ተካእቲ ተፃወቲ ዝፈርያሉ ውድድር ከም ዝኾነ ተፃወቲ ጋንታታት መቐለ 70 እንደርታ ኣክሱም ሽረን ሓድነት ክፍለ ከተማ መቐለን ይዛረባ በጠቃላይ ኩለን ተዝመጻ ደስ ይብላኒ ግን ኣብዚ ኔና ጋንታ 4 ጋንታ ኢና ኔና ብዝሕልን ተዝመጻ ዝሓሸ ነይሩ መምራጹን ጽቡቕ ነይሩ ፕሪሚየር ሊግ ገለኒ አሁን ተሳተፍስ ጽቡቕ ዕድል ነርና እዩ መጀመሪያ ንኽስሞ ኪለ ምጫወት ሕጉስት እየ ካው ካልኣይ ድማ ሕዚ ክስሞ ኪለ ንኽስም ዓዲ ተጽውዐ ድሕሪ ዘለ ድማ ቀስ በቀስ ንዓለይ ዓውይ ደረጃ ጽሕስ ክርኢ ይኹን ይልተስፋለን ውድድራት ክበዝሕኒውን ክጥንክር ደሞ ውድድራት ክበዝሕኒ ካዝ ጫታዚ ተማርና ማልቲስ ቃናተን ፊዚካል ለኒውን ዲዩ ግን አንሕና ፊዚካል ለልና ፓስ ለኔሮ ካዘን حنا ተሞክረስ ንወስደና ካዘና መቀለ ካዘና ሽረገለ ናክሱም ገለ ተሞክረስ አንሕና ልምድ ወሲድና ናተን ምናሰን ኮይና ንዓቢ ከተማ ትግራይ ወኪልና ንዓቢና እንደል ኣብዚ ውድድር ዋንጫ ባንክ ኣንበሳ ካብዚ ዝበለጸ ንኽደምቕ ብዙሓት ተካእቲ ስፖርተኛታት ንክፈርያን ጋንታታት ክበዝሕ ኣለወን ዝበሉ ድማ ኣሰልጠንቲ 4 ጋንታታት እዮም ብኣንደር 17 ብኣንደር 50 ትሕቲ 20 ላዕሊ ካብ ውድድር ተካይድ ብጣዕሚ ብዙሓት ስፖርተኛታት ደቂ ኣንስትዮ እዮም ሃምቲ ደቂ ተባዕትዮ ልዕሊ 60 ክለባት ድለዋ ደቂ ኣንስትዮ ልባሃም ኣነ ተጀሚርና ብዕድመ ብዙሓት ስፖርተኛታት ክፈርያናና ከም ስሑል ሽረ ደቂ ኣንስትዮ ኣብ ጽቡቕ ዝግጅት ኣብ ጽቡቕ ትሬኒንግና ነርና ኣብ ውድድራትና ተወዳደርና ጸንሕና ኢና ኣብ ጽቡቕ ዝግጅትና ዘለና እዚ ውድድር እውን ጽቡቕ ይሄ በተለይ ናይ ኣንበሳ ካብ ዝገሮ ዘሎ ኣብ ደቂ ኣንስትዮ ምስ ደቂ ተባዕትዮ ማዕረ ገይሩ ብምስርሑ ብጣዕሚ ዓብይ ኩርዓት ይስምዐና ኩለን ከተማታት ኣብ ደቂ ኣንስትዮ ትኩረት ገይረን ክሰርሓ ምግባር እዩ ተባዕትዮ ጥራይ ዘይኮና ክንርኢ ዘለና ኣብ ደቂ ኣንስትዮ ክንርኢ ኣለና እስኪ ሓዘ ኣብ ትግራይ ንእሽተይ ውሕድ ኢሉ ክዝረአየና እውን ኣብ ጋንታታት ደቂ ኣንስትዮ ክለባት መሓዚ ስለዚ ኩላና ክለባት ብምሓዝ ተንቆልዑ እውን ዕድለና ኣዲስ ኣበባ ይኹን ኣብ ካሊእ ክለባት ይኹን ኣብ ትግራይ ዘሎ ተተካእቲ ኮይነን ቢዝነስ ንኽፈላ ተዋና ስራሕ ክካየድ ዘሎ ማለት ካብዚአን ቆልዑት ናፍተን ደቂ ኣንስትዮ መገብቲ ክኾና እየን ንብል ተስፋ ነኒ ክኾን ይርግጠኛ እየ ኣጋጣሚ ኮይና ንሕና መቐለ 70 እንደርታ ብትኹነታት ተፈጢሩ ፕሪሚየር ሊግና ተሳተፍቲ ነርና ንዓመታ ተስፋ ገብር ፕሪሚየር ሊግ ሃምናኣቲ ኣብዘን ቆልዑ እዚአን ግን ብምስራሕና ለሙዓመት ብዙሓት ቆልዑት ርኢና ነና ብዙሓት ተተካእቲ ዓበይቲ ቆልዑት ለለ ክነፍር ኢና ክንዕብለ ኢና ውድድር ኩዕሶ እግሪ ዋንጫ ባንክ ኣንበሳ ብኽልቱ ጾታ ብምድላው ኣብ ሻምፒዮና ኢትዮጵያ ንትግራይ ዝውክላ ጋንታት ንምሕራይን ሕውየተ ስነ ልቡና ተፃወትና ንምብራኽን ዝዓለመ ውድድር ምስቲ ምዃኖም ብዝደመቐ ኩነታት ኣብ ምስላጥ ከም ዝርከብ ዝሓበሩ ድማ ኣብ ፌደሬሽን ኩዕሶ እግሪ ትግራይ ኣካባቢ ኮሚቴ ውድድርን ስነ ስርዓትን ኣይተ ለገሰ ሰይፉ እዮም ኣብ ትግራይ ዘሎ ኩሉ ናይ ስፖርት ሕውየት ብዝተማልአ መንገዲ ንምክያድ እዩ ኩዕሶ እግሪ ፌደሬሽን ትግራይ ፃዕሪ ዝገብርሎ ካብዚ ሕውየት እዚ ሓደ ናይ ደቂ ኣንስትዮ ኩዕሶ እግሪ ትግራይ ምብርትታዕ ምጥንኻር እዩ ዓላምኡ ተቐዳሚት ልወፀት ብፌደሬሽን ኩዕሶ እግሪ ኢትዮጵያ ልወፅእ ፕሮግራም መሰረት ገይርና ንሳተፍ ኢና እዚ ኣብ መንጎ 4 ጋንታት ደቂ ኣንስትዮ ትግራይ ዝሳለጥ ዘሎ ውድድር ኩዕሶ እግሪ ደቂ ኣንስትዮ ዋንጫ ባንክ ኣንበሳ ዕለተ ቀዳም ጀሚሩ ሚያዝያ 19 2017 ዓመተ ምህረት መፈጸምታ ክረክብ እዩ ናብ ዜናታት ውድድር ዳይመንድ ሊግ ጥምት ጉዳይ ክንሰግር ከለና አትሌት በሪሁ አረጋዊ ኣብ ሻንጋይ ቻይና ኣብ ዝተኻየደ ውድድር ዳይመንድ ሊግ ቀዳማይ ኮይኑ ተዓዊቱ ኣሎ እቲ አትሌት ነቲ 5 ኪሎ ሜትር ዝሸፈነ ርሕቀት 12 ደቂቃን 50 ሰከንድን 45 ሰከንድን ብምሓዝ ተዓዊቱ ኣሎ ብርቱዕ ንሕንሕ ዝነበረ ውድድር ብምዕዋቱ ከም ዝተሓጎሰ ድማ ድሕርቲ ውድድር ኣብ ዝሃቦ ርእይቶ ገሊጹ ኣሎ አትሌት በሪሁ አረጋዊ ናይ ዓመት ዝብሉ ሰዓት ብምዝጋብ እውን ተዓዊቱ አትሌታት ኩማ ግርማን መዝገቦ ስሜን ድማ ካልኣይን ሳልሳይን ደረጃ ብምሓዝ ውድድሮም ዛዚሞም በውድድር 800 ሜትሮ ደቂ ኣንስትዮ ድማ አትሌት ጽጌ ድጎማ ተዓዊታ ኣላ ኣብቲ ውድድር ዝተሳተፈት አትሌት ሳሮን በርሀ
مبل 13 درجة حيزة ب3000 متر أبراهام سيمي نكينوان أتليتا تختيلو تعويت له دايمن ليج 25 دحر خليته صومن أب دوحة كاتار كغزلي دحر زينة ودر كسنة داست حرا كتماتات دما جايمن رابات روم أوسلو ستوكهولم باريس يوجين موناكو لندن سليسيا لوزان براسلس نابله أب زوريك زازم تخون ببود درو زتوهل نتب دما تعوات كفلي زينات سبورت ساعات بزي فصم ناب تسفازغي بروح زينات سبورت قربنا مسارحتنا حبن كحساي بمسغانه كبرات تملكت تلفزيون تግራይ نلوم عن تزهرنا زيناتنا وزينا كنكنبت انا تفازغ عسوي بمدام الكوانقوا سلومن هايلو مس ملا سمويا ستيل تلفزيون تግራይ مساخوم صنحنا مسانا نكم سلسلاتاتنا قبل بينا نمسكن ترفوا دلات سناي